السلام عليكم ورحمة الله وبركاته. ንቕፅል ኣለና ኣብዚ ደርስ ናህና። መናጥቕ፣ መናጥቕ ኣልޣና፣ መናጥቕ ኣልޣና፣ መናጥቕ ኣልޣና፣ መናጥቕ ኣልޣና والفقر في النوبة، النوبة وما أسرع وما وما أسرع ما شرع، وما أسرع ما ما أسرع ما الفتى في تنفي عبارة عبارة فهي شعار، فهي شعار غير مألوف، فهي شعار مألوف للأسف، للأسف. ويسمى المستوى، المستوى الأفقي، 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 المستوى الأفقي، مستوى الاستقطاب، ما غيرت، ما غيرت اسمي، ما غيرت اسمي إلا، ما غيرت اسمي إلا، ما غيرت اسمي إلا لأني، إلا إلا لأني غيرت، إلا لأني غيرت فعلي، فعلي، فعلي. الأمر، الأمر ويقول، ويقول في تفسير قوله تعالى، قوله تعالى قوله تعالى، وروي، وروى، وروى، وروى شارل، وروى شارل اكتشافه، اكتشافه بشكل موسع، موسع في الملك، في ملك، في منفى، في منفى العمر، ليتني، ليتني أستطيع، ليتني، ليتني أستطيع، ليتني أستطيع في الرواية، في الرواية الفلسفية الفلسفية. إن المعرفة، إن إن المعرفة إن المعرفة الفلسفية هي، إن المعرفة الفلسفية هي من الأعلى إلى إلى الأسفل، ومن غير ومن الأسفل إلى، من الأسفل، ومن الأسفل ومن الأسفل إلى، من الأسفل ومن الأسفل، ومن الأسفل إلى، من الأسفل إلى الأعلى. الأعلى. أما الارتفاع، أما أما الارتفاع، ارتفاع، أما الارتفاع، لا كده بس. ولو، لا بس، ولو في غير، ولو في غير، ولو في غير رفعة، ولو في غير فهو، فهو ولما، ولما، ولما طلعت الشمس، الشمس قام، قام السلطان، ولما قام السلطان ولما قام السلطان يتمشى، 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 يتمشى في، يتمشى في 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 غرفته، في غرفته. هل ترغب، ترغب، هل ترغب في معرفة، معرفة موقع، موقع الشمس، الشمس في أي، في أي وقت، في أي وقت معلوم، معلوم. ኣማ፣ ኣማ፣ ኣማ ነፍቕ፣ ኣማ ነፍቕ፣ ኣማ ነፍቕ ኣሰያራ፣ ሰያራት ነፍቕ ኣሰያራት ፈሰውፈ፣ ፈሰውፈ ተምሩ፣ ተምሩ፣ ተምሩ ፊሂ፣ ፊሂ ዓሸራት፣ ዓሸራት፣ ዓሸራት القاهرة، عشرات القاهرة. إنما، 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 إنما كان الإغريق، إنما كان إنما كان إنما كان، إنما كان إنما كان إنما كان الإغريق يعرفون، يعرفونهم، يعرفونهم على أيام، على أيام، أيام هوميروس. هوميروس. هوميروس معرفة، معرفة معرفة، معرفة سماع، سماع. السلام عليكم ورحمة الله وبركاته. ንቕፅል ኣለና ብዛዕባ እቲ ዱዓ፣ ብኸመይ እዩ፣ እንታይ እቲ ፋኢዳ ናቱ ወይ ገለ ቅድሚ ሕጂ ዝሓለፈ ተዛሪብና። ሕጂ ሎሚ الدعاء أكرم شيء على الله تعالى፣ ዝለዓለ። ሕጂ ከሪም እንተ ደኣ እዚኣ ቃል ከሪም ኣምፂና፣ ከሪም ከከም ሰንተንስ እያ ትኣቱ። ከሪም ንበይና እንተኮይና ከሪም ማለት ለጋስ ማለት እዩ። ላኪን ኣብዚ ሕጂ الدعاء أكرم شيء على الله ክንብል እንከሎና እቲ ዝለዓለ ወይ እቲ ዝሓሸ ነገር ኣብ ረቢ ዱዓ እዩ። ዱዓ ንረቢ ምግባር እዩ። ለኣኑ ዱዓ ኢልና ቅድሚ ሕጂ ዱዓ ንባዕሉ ዒባዳ እዩ። ንምንታይ ኢና ዱዓ ንገብር? ለኣኑ ዱዓ ንገብር ስለ ንኣምኖ ንረቢ ልዓለሚን፣ ንሱ ካልቕ ናትና፣ ንሱ እዩ ኩሉ ነገር ዝሃበና ስለ ዝኾነ ካብኡ ኢና ድማ ንልምን፣ ካብ ሰብ ኣይኮንናን ዝኾነ ነገር ንሓትት። ሕጂ ዱዓ ንረቢ ምግባር እቲ ዝለዓለ ወይ ዝሓሸ ነገር እዩ። ሓዲስ ኣሎ ካልእ ብል ረቢ እንተ ደኣ ዱዓ ዘይገበርካ ዘይሓተትካዮ ይኹሪ፣ ኣይፈቱን፣ ያኒ ይደሊ እዩ ዓብድ ናቱ ክሓቶ። ሕጂ እዚ الدعاء أكرم شيء على الله تعالى፣ እቲ ዝለዓለ ወይ እቲ ዝሓሸ ነገር። ኣብዚኣ ሕጂ ኣክረም ከም ዝሓሸ ማለት ነገር መፅያ ኣላ። ከም ከሪም ንበይና፣ ከሪም ለጋስ ማለት ኣይኮነን። ኣብዚ ኣብቲ ጁምላ ኣብቲ ኮንተንት الدعاء أكرم شيء على الله تعالى. قال صلى الله عليه وسلم: ليس شيء أكرم على الله تعالى من الدعاء. ሕጂ እዚኣ ኣክረሙ ነይራ፣ ኣብዚኣ ድማ ኣክረማ ኮይና። ንምንታይ? እዚ ከከም ሰንተንስስ እዩ፣ ኣብቲ ናይ ግራመር እንታይ ሽሙ ዝፈላለ እምበር እቲ ማዕና ሓደ እዩ። الدعاء أكرم፣ ዱዓ እቲ ዝለዓለ ወይ ዝበለፀ ወይ ዝሓሸ ነገር ኣብ ረቢ ልዓለሚን እዩ። قال صلى الله عليه وسلم: ليس شيء፣ የለን ዝኾነ ነገር፣ أكرم፣ እቲ ዝሓሸ ነገር፣ على الله تعالى من الدعاء፣ ካብ ዱዓ ዝበለፀ ነገር። وقال صلى الله عليه وسلم: ካልእ ድማ ሓዲስ የምፅእ ኣሎ። ካልእ ሓዲስ إن ربكم ይብል ኣሎ፣ ረሱል ዝበሎ እዩ። إن ኩሉ ሻዕ إن እንተ ደኣ ርኢኹም፣ إن ማለት verily ወይ for sure ዝኾነ ነገር ከተረጋግፅ ትመፅእ ቃል እያ እዚኣ። إن ብርግፅ እውን إن እንተ ሕጂ ዝኾነ ነገር እንተ ሕጂ ሎሚ ገለ ክመፅእ እንተ ኢለካ፣ ቅድሚኡ ድማ إن እንተ ወሲኸላ ኣብቲ ዘረባ፣ ብርግፅ ሎሚ ገለ ክመፅእ ማለት። ካብ ሎሚ ገለ ክመፅእ ወይ ሎሚ መሰለን إن محمد قادم እንተ ኢለ፣ መሓመድ ይመፅእ ኣሎ። ሕጂ إن እንተ ደኣ ኣልጊሰ ካብኣ محمد قادم እንተ ኢለካ፣ መሓመድ ይመፅእ ኣሎ ማለት። ግን إن እንተ ወሲኸላ፣ ብርግፅ መሓመድ ይመፅእ ኣሎ ሎሚ። ሕጂ ኩሉ ሻዕ ናይ እንታይ ሽሙ ናይ ተውኪድ እያ እዚኣ። ሕጂ ረሱል ሰለላሁ ዐለይሂ ወሰለም እንታይ ይብል ኣሎ? إن ربكم፣ ብርግፅ ረቢ ናትኩም፣ ረብ ረቢ፣ ኩም ናትኩም ማለት። إن ربكم تبارك وتعالى፣ እቲ ዝለዓለን እቲ ዝተቐደሰ፣ تبارك وتعالى حيي፣ ወሲድና ነርና እዚኣ፣ حيي كريم። وقال صلى الله عليه وسلم إن ربكم تبارك وتعالى፣ ረብኩም ተባረከ ዝተቐደሰ፣ حيي፣ حيي ካብ ሓያ ዝመፀ እዩ። ሓይ ኣይኮነን። ሓይ እንተኮይኑ ሓንቲ እያ፣ ሓይ፣ ሓ ወያ። ኣብዚ ግን حيي፣ ያኒ ካብ እስትሕያእ፣ ካብ ሓያ ዘለዎ ረቢ ልዓለሚን حيي፣ ሓያ ኣለዎ ረቢ፣ وكريم ለጋስ እዩ። ኣብዚ ሕጂ ከም ለጋስ መፅያ። حيي كريم يستحيي፣ ረቢ ይሓፍር ካብ ወዲ ሰብ ኢዱ ዘለዓለ፣ من عبده፣ ካብቲ ባርያ ናቱ፣ إذا رفع يديه፣ ባርያ ናቱ ኢዱ እንተልዒሉ፣ እንተለሚኑ ንረቢ ልዓለሚን ዱዓ ገይሩ፣ ረቢ ሓፍር እዩ። ኢዱ እዚኣ ዘለዓላ ኢዱ ንኸይመልሳ ዜሮ። إليه أن يردهما صفرا። صفر ማለት ዜሮ ማለት እዩ። ሕጂ ነዚኣ صفرا ኣብ መንጎ ክልተ ብራኬት ከም ንዓ ነዚኣ እዩ ዝገልፅ ዘሎ። صفرا ማለት እንታይ ማለት እዩ? خائبتين፣ ብደይ መልሲ። ኢዱ ዘለዓለ ዓብድ ናይ ረቢ፣ ያ ኣላህ እንዳበለሲ፣ ረቢ ሓፍር እዩ ነቲ ወዲ ሰብ ብጥርሑ ኢዱ ክመልሶ። يعني يتقبل دعاءه أن يردهما صفرا፣ صفرا ብዜሮ ወይ ድማ صفر። ሕጂ ነዚኣ صفر ገሊፅዋ ኣሎ እዚ። خائبتين፣ خائبتين ማለት ዲስኣፖይንትድ ኮይኑ ኢዱ ክመልሳስ ኣይደልን እዩ ንዓብድ ናቱ ረቢ። ሕጂ ካልእ ድማ ካብቲ ናይ ዱዓ፣ ዱዓ ኢልና قد يرد القضاء። الدعاء قد يرد القضاء። ሕጂ الدعاء قد፣ እዚኣ قد ድማ ኩሉ ሻዕ ኣብ እንታይ ሽሙ እያ ትኣቱ? ኣብ እዚኣ كلمة قد ኣብ فعل مضارع يرد እንህለ ወይ ድማ ኣብ فعل ماضي ትኣቱ። እንታይ እቲ ፋኢዳ ናይ እዚኣ كلمة قد? قد እንተ ደኣ ብዛዕባ ናይ ረብን ናይ ሓዲስ ኮይኑ ብርግፅ ከም ርግፅ እያ ትወስድ። እንተ ደኣ ኣብ ዝኾነ ካልእ ቃል ኣትያ 50-50 ሙምክን ይኸውን፣ ሙምክን ኣይከውንን። ኣብ ናይ ረብን ኣብ እንታይ ሽሙ ኮይኑ ግን፣ ያኒ ሕጂ قد يرد القضاء፣ ዱዓ ነቲ ቀዳእ፣ ነቲ ረቢ ዝኸተቦ ናባኻ ይመልሶ ወይ ይደፍኦ፣ ይመልሶ ማለት እዩ። قال النبي፣ ሕጂ እቲ ፕሩፍ ናቱ የምፅእ ኣሎ እቲ ዘረባ። ንምንታይ الدعاء قد يرد القضاء? ቀዳእ ማለት እቲ እተፈፀመ ነገር ረቢ ዝኸተቦ ናባኻ ማለት እዩ። ዱዓ ይመልሶ እዩ ወይ ይዓግቶ እዩ ነቲ ቀዳእ። قال النبي صلى الله عليه وسلم፣ ረሱል ሰለላሁ ዐለይሂ ወሰለም እንታይ ኢሉ? لا يرد القضاء፣ ንዝኾነ ቀዳእ ረቢ ዝፀሓፎ ዝመልሶ ነገር የለን ብጀካ፣ إلا፣ እዚኣ إلا ሕጂ፣ لا يرد ኣይመልሶን እዩ ዝኾነ ነገር፣ لا يرد القضاء إلا፣ إلا እንተ መፅያ ሕጂ ነቲ ቅድሚኡ ዝነበረ ዘረባ ኩሉ ኤክሰፕሽን መፅዩ ኣሎ ማለት። إلا الدعاء፣ إلا الدعاء፣ ብጀካ ዱዓ ዝመልሶ ነገር የለን። ولا يزيد في العمر፣ ولا يزيد في العمر፣ ولا يزيد ኣብቲ ዕድመ ዝኾነ ነገር ዝውስኽ ነገር የለን ብጀካ البر። البر ፅቡቕ ምስራሕ፣ ፅቡቕ ምግባር፣ ዝኾነ ነገር። البر هو ዝኾነ ነገር ረቢ ዝበሎ بر፣ ብዙሕ ዓይነት بر ኣሎ። بر ንዓበይቲ ምሕጋዝ፣ ንዋሊደይ ምሕጋዝ፣ ንዝኾነ ነገር እዚ بر። ዝኾነ بر ኣብ እንታይ ሽሙ ኣብቲ عمر ድማ ይውስኽ እዩ። በረካ ህቦ ነቲ عمر፣ ዝያዳ ህቦ። وقال صلى الله عليه وسلم إن الدعاء፣ ረሱል እንታይ ኢሉ? ዱዓ የንፈዑ ምማ ነዘል፣ ካብ ዝወረደን፣ ወምማ ለም የንዝል፣ ካብ ዘይወረደን፣ ካብ ዘይወረደ ቀዳእ ማለት እዩ። ካብ ዝወረደ እንተሎ ከፊፍ ይገብሮ ረብል ዓለሚን፣ ንዘይወረደ ድማ የድሕነካ ካብኡ። መሰለን ሕጂ ኣክሲደንት መንገዲ እንተ ደኣ ተረኺቡ ዱዓ ጌርካ ገለ ነቲ ዝወረደካ ነገር ረቢ ከፊፍ ይገብሮ። ምክን ሽወያ ትህሰ፣ ላኪን ድሓን ኣብ መጨረሽትኡ ድሓን ይገብሮ ብስንኪ እቲ እክላስ ዘለዎ ዱዓ። ወይ ድማ መሰለን ያ ረብ ብሰላም ኣብፅሓኒ ዝኸዶ ዘለኹ ዓዲ ወይ ገለ ሃይወይ ወይ ገለ ኢልካ ዓብዪ ኣክሲደንት ገለ ኸውን ረብል ዓለሚን ስብሓነሁ ወተዓላ ብስንኪ እቲ ዱዓ ብገለ ነገር ትድሕን ካብኡ። ሕጂ ዱዓ የንፋዕ ምማ ነዘል ምማ ለም የንዝል። ሕጂ እቲ ዱዓ ሲ ብቐሊሉ ክንወስዶ የብልናን። በስ እክላስ ጌርና ንረብል ዓለሚን ንሕተቶ። ፈዓለይኩም፣ ረሱል እንታይ ይብል? ፈዓለይኩም ዒባደላሂ፣ ኣንቱም ዒባድ ናይ ረብል ዓለሚን ዝኾንኩም ብዱዓ፣ ዱዓ ግበሩ። ጠይብ፣ ድሕሪኡ ድማ ዱዓኡል ሙእሚኒ ሙስተጃብ የቂነን። ዱዓ ናይ ሙእምን ሙስተጃብ፣ ረቢ ይቕበሎ እዩ፣ የቂነን፣ ፎር ሹር ማለት እዩ። ወትጃረቱን ራቢሓ፣ ትጃራ ማለት ቢዝነስ፣ ሳክሰስፉል ዝኾነ ቢዝነስ እዩ ምስ ረቢ ትገብሮ ዱዓ። ትጃረቱን ራቢሓ፣ ራቢሓ ማለት ክሳራ ዘይብሉ ትጃራ ማለት እዩ። ዓጅለን ኣው ኣጅለን፣ ዓጅለን ብቕልጡፉ ወይ ድማ ኣብ መጻኢ ግዜ ይኾነልካ ማለት እዩ። ወይ ሽዑን ሽዑን ትረኽቦ እቲ ዱዓ፣ ወይ ድማ ኣው ኦር ማለት እዩ፣ ኣው ኣጅለን ኣብ መጻኢ ግዜ። ቃል ዓለይሂ ሰላቱ ወሰላም፣ ማ ዓለል ኣርዲ ሙስሊሙን የድዑ ላሃ ተዓላ ብዳዕወትን። ረሱል እንታይ ኢሉ? ማ ዓለል ኣርዲ፣ ኣብዚ መሬት እዚ ዝኾነ ሙስሊም የድዑ ላሃ ተዓላ ብዳዕዋ፣ ንረቢ ይሓቶ ዱዓ ዝገብር፣ ኢላ ኣታሁ ላሁ እያሃ፣ ረብል ዓለሚን ኣታሁ ኣላሁ እያሃ፣ ይህቦ እዩ እቲኣ ዱዓ፣ እቲ መልሲ ህቦ እዩ ነቲ ዱዓ። ኢማ ኣን ዩዓጅልሃ፣ ይቕልጥፈሉ ወይ ብቕልጡፍ ህቦ እቲ መልሲ ናይቲ ዱዓ፣ ይቕበሎ ረቢ፣ ሽዑን ሽዑን ይርእዮ እቲ ሪዛልት ናይቲ ዱዓ። ወኢማ ይብል ረሱል፣ ወኢማ ኣን የደኺርሃ ለሁ፣ ወይ ድማ ረቢ ሴቭ ይገብረሉ ንኻልእ ግዜ እዚኣ ዱዓ። ብኮንቱስ ኣይትኸይድን እያ እቲኣ ዱዓ። ወይ ድማ ብል ኣው፣ ሕጂ ኣው ማለት ኦር ማለት እዩ። ኣው ሰረፈ ዓንሁ ሚነ ሱኢ ምስልሃ፣ ወይ ድማ ወይ ሽዑን ሽዑን ይቕበለሉ እቲ ዱዓ፣ ወይ ድማ ሴቭ ይገብረሉ፣ ወይ ድማ ዝኾነ ሕማቕ ነገር ዝመፅእ ዝነበረ ብስንኪ እቲ ዱዓ ረብል ዓለሚን የድሕኖ ካብኡ። ሰረፈ ኣልጊሱ ማለት ወይ ኣልጊሱ ካብኡ ሚነ ሱኢ ምስልሃ፣ እቲ ዝመፅእ ዝነበረ ነገር ኤግዛክትሊ ከምቲ ዱዓ ዝገበሮ። መሰለን ያ ኣላህ ገለ ኢኳል ነቲ ዱዓ ዝኸውን ነገር፣ ሕማቕ ነገር ዝመፅእ የልግስ ካብኡ። ማ ለም የድዑ ግን ይብል ኣብቲ ዱዓ ሲ ብኻልእ ብእስም ዱዓ ብሕማቕ፣ መሰለን ንሰብ ሕማቕ ክረኽቦ ትገብሮ ዱዓ፣ ዱዓ ኣይኮነን እዚ። ማ ለም የድዑ ብእስም፣ ብሕማቕ ነገር ዱዓ ኣይትግበር። ኣው ቀጢዓት ራሕም፣ ኣው ድማ ኣዝማድ ኣለውካ ገለ እዚኦም ይበተኑ፣ እዚኦም ከምዚ ይኹኑ፣ እዚኦም ከምዚ ይኹኑ ትብል። ጀስት ዝኾነ ንእሽትለይ ነገር ኺላፋት። እዚ ከምዚ ዓይነት ዱዓ ረቢ ኣይፈትዎን እዩ። ማ ለም የድዑ ብእስምን ኢላ መዝሉም እንተኮይንካ፣ እንተዘይኮይኑ ስቕ ኢልካ ዝኾነ ዱዓ ብሕማቕ ነገር ዱዓ ኣይትግበር። ማ ለም የድዑ ብእስምን ኣው ቀጢዓት ራሕምን፣ ቀጢዓት ራሕም ማለት ነቲ ሪሌሽንሽፕ ናይ ኪንሽፕ ገለ ንምብታን ወይ ካት ንምግባር ትገብሮ ዱዓ። ንዝምድና ማለት። ንዝምድና ኣው ቀጢዓት ራሕምን። ከምዚ ምስ በለ ረሱል እዚ ኩሉ ምስ ነገሮም ሓደ እንታይ ኢሉ? ቃለ ረጁሉን ሚነል ቀውም፣ ካብቲ ዝነበሩ ሰባት እንታይ ኢሉ? ኢዘን ዘን ኢሉ ኑክሲሩ፣ እሞ ኸላስ ዱዓ ከምዚ ካብ ኮነስ ከነብዝሕ ኣለና ያ ረሱለላህ ኢሉ ኢልዎ። ኢዘን ኢልዎ ንረሱል ኑክሲሩ፣ ክንብዝሕ ኣለና ካብ ዱዓ ከምዚ ካብ ኮነስ ማለት ቻንስስ ብዙሕ ኣሎ፣ ወይ ረቢ ቅበሎ ወይ ሴቭ ገብረልና ወይ ካብ ሕማቕ ነገር የድሕነና፣ ግን ኩሉ ሻዕ ክንገብር ኢና ክነብዝሕ ኣለና ምስ በሎ ቃለ ሰለላሁ ዐለይሂ ወሰለም መልሲ እንታይ ሂብዎ ረሱል? ኣላሁ ኣክሰሩ፣ ኣላሁ ኣክሰሩ ኢልዎ። ኣላሁ ኣክሰሩ እንታይ ማለት እዩ? ኣላሁ ኣክሰሩ ኸይረን፣ ከምቲ ንስኹም ዱዓ ትገብሩ ካብኡ ዝያዳ ድማ ኣላህ ኼር ኣለዎ ይህበኩም ይኽእል እዩ። الله أكثر خيرا፣ أكثر ማለት أكثر خيرا፣ ብዙሕ ኸይር ካብቲ ንስኹም ትሓትዎ ዝያዳ ነገር ስለ ዘለዎ ልክዕ ማለት እዩ። ዱዓ ምግባር ፅቡቅ። ሕጂ ኣብዚ ዝብል ኣሎ اللهم። اللهم ኩሉ ሻዕ እንታይ እያ እዚኣ ቃል? ከምዚ يا الله ማለት እዩ። اللهم ወይ يا الله። ሕጂ يا الله ክትብል ከምዚ يا ንምፅዋዕ እዩ። اللهم اللهم نداء እዩ፣ ናይ ምፅዋዕ እዩ ንረቢ العالمين اللهم ክትብል እንከለካ። ወዚኣ ከማን ሞር ትበልፅ። اللهم፣ اللهم ما أكثرنا من دعائك فأكثر لنا استجابته ይብል ኣሎ። اللهم ዝኾነ ዘብዛሕናዮ ካብ ዱዓ፣ من دعائك፣ ዱዓ ንዓኻ ምግባር ዘብዛሕናዮ፣ فأكثر لنا ኣብዝሕ ንዓና استجابة፣ እቲ استجابة ወይ እቲ ተቐበል። استجابة ማለት እንታይ እዩ ብትግርኛ? استجابة ምቕባል። ምቕባል። እወ። ምቕባል ነቲ ዱዓ ናና ወይ እንታይ እዩ? ካብ ምቕባል ካልእ ቃል ኣላ ፅብቕቲ? استجابة። استجابة መልሲ። መልሲ ምሃብ ወይ ድማ ያ استجابة። أجاب استجاب ምቕባል፣ ምቕባል። فأكثر لنا ከምቲ ما أكثرنا ከምቲ ነብዝሖ ዘለና ዱዓ ንዓኻ፣ فأكثر لنا استجابة ኣብዝሓልና ድማ استجابة። ጆባእ በለና ክትብል ትኽእል። أيوه፣ ጆባእ በለና፣ أيوه። ከምኡ ዓይነት። ኦኬ፣ ጆባእ በለና بتعجل خير ወይ ኸይር ብቁልጡፉ ዝመፅእ ኸይር ግበረልና። بتعجل፣ عجل ካብ عجلة ማለት ካብ ምቕልጣፍ። بتعجل خير أو ادخاره ወይ ድማ ሴቭ ግበረልና ነዚ ዱዓ ንገብሮ ዘለና፣ أو بصرف سوء ወይ ዝኾነ ሕማቕ ነገር ኣልግስ ካባና يا رب العالمين። እዚ ዱዓ እዩ። እዚ ሕጂ እቲ ከመይ ጌርና ከም ንገብር ዱዓ ማለት እዩ። اللهم ما أكثرنا من دعائك فأكثر لنا استجابة بتعجل خير أو ادخاره أو بصرف سوء يا رب العالمين.